سلام كما يصنيحهم كبراتن كبرانن تخاطلتي ناتي ميديا لهم معت زبلنا زيناتنا حيزنا قريبنا لنا نخطكاتلنا ندعدمنا لايك شير سبسكرايب بمقدم بيتسونا تكون نعدم ابرايا صافي حمريت هزم زي سرح الصافحو سمو على نواي هادي وسنو هادي قبرلنا يبل الله حزب رايا اما حضرت تنورداتاتون العلوت امرار حق زي محضر تግራይ ጥራዓና قريبكم زل እዩ ተሰሚዑ ዘሎ ኣብ ልዕሊ ኢንቨስትመንት መሬት ወሲዶም ዘየልምዑ ስጉምቲ ምውሳድ ጀሚረ ኣለኹ ሕዚ እውን ከቐጽለሊ የክብል ድማ ቢሮ መሬትን ማዕድንን ኣፍሊጡ ዘሎ ዛጊድና ኣብ ስራሕ ዘይኣተና ብሰንኪ ዝተፈጠረ ኩነታት ከቢድ ዕንወት ነይሩ ሕዚ ግን ኣብ ዝሓፀረ እዋን ናብ ተግባር ክንኣቱ ኢና ዝብል ድማ መሬት ዝወሰዱ ሰብ መዋዕለ ንዋይ መልሶም እዩ ሰራዊት ኢትዮጵያ ኣብ ልዕሊ ሰራዊት ሶማል መጥቃዕቲ ፈጺምካ ንዝብል ክሲ ምንጻጉ ተሰሚዑ ኣሎ ግብፂ ድማ ኣብ ትሕቲ ዓቃቢ ሰላም ሰራዊት ሕብረት ኣፍሪካ ኣብ ሶማል ኣብ ዝዋፈሩ ሰራዊት ወታደራታ ንምልኣኽ ከም ዝወሰነት እውን ኣፍሊጣ ኣላ ሰራዊት ኢትዮጵያ ኣብ ልዕሊ ሰራዊት ሶማል መጥቃዕቲ ከም ዘካየደ መንግስቲ ሶማል ከሲሱ ኣሎ ሚኒስትር ጉዳያት ወጻኢ ሶማል ኣብ ዘውፅኦ መግለጺ ሰራዊት ኢትዮጵያ ኣብ ዞባ ጁባላንድ ምስ ኢትዮጵያ ኣብ ዘዳው ዳለው ዝተባሃለ ከባቢ አስኬሩ ኣብ ልዕሊ ዝነበረ ሰራዊት ሶማል ረፋድ ሰዓት 10 መጥቃዕቲ ከም ዝተኸፈተ ወቂሱ ኣሎ እቲ መጥቃዕቲ ሓይልታት ፖሊስ ጸጥታ ሰራዊትን ዝዓስከሩሉ ሰለስተ ከባቢታት ዕላማ ዝገበረ ምዃኑ እዩ እቲ መግለጺ ኣመልኪቱ ዘሎ ምዕራብ ትግራይ ዝግበር ዘሎ ልዕሊ ወታደራዊ ምድላዋት ትኹረት ስሒቡ ኣሎ ብመሰረት ስምምዕነት ፕሪቶርያ እቶም ኣብ ትሕቲ ገበቲ ሓይልታት ብልጽግና ክልል ኣምሓራ ዝርከቡ ግዛኣታት ትግራይ ናብ ንቡር ክምለሱን ኣብ ሱዳን ዝርከቡ ስደተኛታት ኣብ ውሽጢ ትግራይ ዝርከቡ ተመዛበልቲ ወገናትን ናብ መረበቶም ንክምለሱ ልዕል ተስፋታት ኣብ ዝግበረሉ ዘሎ እዋን እዩ ካብ ምዕራብ ትግራይ ዘይተገመቱ ስትራቴጂካዊ ዝመስል ወታደራዊ ምድላዋት ንክግበሩ ንዕዘብ ዘለና ብወገን መራሕቲ ትግራይ ሎሚ ኦነ ክልተ ቅዋማት እዮም ተጸዋሪቖም ኣብ ኣዲስ ኣበባ ምስ ቀዳማይ ሚኒስትር ኣብይ ኣሕመድ ዝተራኸቡ ጉጅለታት ሕወሓትን ጊዜያዊ ምምሕዳርን ሰራዊትን ናብ መቐለ ተመሊሶም መግለጺታት ሂቦም እዮም ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ፕሮግራም ዲዲአር ክፍጸም ይግበር ኣሎ እዚ ኮነ ተባሂሉ ሰራዊት ናይ ምብትታን ዕላማ ሒዞም እዮም ዝገብርዎ ዘለው ስምምዕነት ፕሪቶርያ ብምሉእነት ከይተፈጸመ ምግባር ሓደገኛ ክብሉ እዮም ገሊጾም ብውሽጢ ኣብ ዘካየድዎም ኣኼባታት ስዒቡ ዝወፁ ሓበሬታታት ከም ዘመላኸትዎ ድማ ስምምዕነት ፕሪቶርያ ብተግባር ፈሪሱ እዩ ዝብል ቅዋም ከም ዝሓዙ እዩ ዝግለጽ ዘሎ እቶም መራሕቲ ጊዜያዊ ምምሕዳር ትግራይ ድማ እቲ ዝፍጸም ዘሎ ፕሮግራም ብመሰረት ስምምዕነት ፕሪቶርያ እዩ ሰላም ድሕነትን ትግራይ ናብ ሓደጋ ብዘእቶ ኣይኮነን ዝፍጸም ዘሎ ዓለም ለኻውያን ዶባት ትግራይ ክሕሉ ይኹን እቶም ወረርቲ ሓይልታት ካብ መሬት ትግራይ ዘውፅእ መንግስቲ ፌደራል ሰራዊት ምክልኻል እዩ እዚ ንክፍጸም ኢና ክንቃልስ ዘለና ዝብል መርገጺ ከም ዘለዎ ምክትል ፕሬዚደንት ጊዜያዊ ምምሕዳር ትግራይ ዝኾነ ጀነራል ጻድቃን ገብረትንሳኤ ገሊጹ እዩ ይኹን እምበር በቲ ኣብ ውድብ ብዘሎ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ግን ነቲ ስምምዕነት ሰላም ፕሪቶርያ ኣብ መድረኽ ከም ዝኣምኑሉ ይገልጹ ኣብ ተግባር ድማ ኣንጻር እቲ ስምምዕነት እዮም ዝንቀሳቐሱ ዘለው ክብል ከሲስዎም እዩ ፌደራል ፋሲሊቲስ ዝብል ሓደ አንቀጽ ሓደን ክልተን ብግልጽ ዘቕመጦ ነገር ኢንተርናሽናል ቦርደር ምሕላው ናይ ማእኸላይ መንግስቲ ስራሕ እዩ ኢሉ የቕሚጥዎ እዚ ናይ ትግራይ ኢንተርናሽናል ቦርደር ካብ ዓይጋ ጀሚሩ ዓዲ ኢሮብ ክሻብ ሕመራ ክፍቲ እዩ ዘሎ እዚ ናቶም ሓላፍነት እዩ ሓደ ኣብዚ ከባቢ ዘሎ ህዝቢ ብናይ ሻዕብያ ሰራዊት እዮም ኣብ ፀገም ኣትዮም ዘለዉ ኢሮብ ዳርጋ ብምሉእ እቲ ከባቢ ናይ ሻዕብያ ሰራዊት ተቆፃፂርዎ ሰብኣዊ ሓገዝ ምብፃሕ ኣይከኣል ካሊእ ነገር ምግባር ኣይከኣል ሕልፍ ሓሊፎም መታወቂያ ወረቐት እናሃቡ ናትና ይኹን ገለና ሁሉ መዓት የሳቂቦም ኣለዉ እቲ ህዝቢ ተፈናቂሉ እዩ ዘሎ ኣብ ጉሎ መኸዳ ዘሎ ኩነታት ይፍለጥ እዩ 52 ጣብያታት ኣብ ትሕቲ ናይ ሻዕብያ ቁፅጥር እየን ዘለዋ ስለዚ ህዚ እቱ ናይ ፕሪቶርያ ስምምዕነት ግቡእኩም ክትፍጽሙ ኢንተርናሽናል ቦርደር ክትሕልዎ ኣለኩም ክሳብ ቀረባ ግዜ እውን ቦጠሎንታት ነይረን እየን ኣብ ዛላንበሳ ኣብ ዓይጋ ቀረባ ግዜኦም ገዲፎምን ኣብ ራማ ነይረን እየን ስለዚ እዚ ኣጠናክርኩም ክትሕልዎ ኣለኩም ክፍቲ ብምዃኑ እቲ ቦርደር ህዝብና ኣብ ፀገም ይወድቕ ኣሎ ሓደ ሓደ ግዛኣትና ኣብ ትሕቲ ናይ ፀላእ ቁፅጥር እዩ ዘሎ
تناي صلاة قوزر ألقيكم أب تحتنا قوزر كتجور لكم سلام ومجد كتجوروا إن عندلي نجيلكم تم زحزوهم سوات زخون يكون مجد جن أب تحتنا تجراي جزء تعشم كأطلو إذا حلف النزين هاي ما أخلي من قصتي حلف النتيو ناي تجراي حلف النتي يكونن خمنا ولك شاب حمراء يخيد مزيد دجنا هذه بتجراي تفتيرو زلوا حبيب أجمل الله بزح ورقي وصل له كاب تجراي ترى عندي كنا ناي هجاوز يكون من ملاسات له زي لو نخبل من أنتن أكل ناي تسمم عند السلزخونة ناي مستي تمزابل تناب تجراي من ملاس بحبار international border ناي تجراي محلوون ناتكم حلفنتيو تلزي حلفنتكم توصلنا يمينا ثم حوارهم بدي أنا اشتيفتو تعشموا يلاقون جنا سامعه ناي منقستي تواهيلو زي حدش درواي كنا قدم يوم كفلة طارات نيرم يوم أبزالام بسان نيرم عيقان نيرم رامان نيرم وزيام يوم زياتهم ساتهم كوني يخلو كاواتهم تنكر زبالون كوني يخل هذا جن تهم أب عيقا أب إيروب تعالى الله أقوله مخدا أبقى حساء هم نقولك شاب أدياو أب حزب صقم زقات مزلو حلوة سلزي يقول زقات مزلو صقم محلاو نايما أخلي منقستي حلاف النتيو أزي كم زيلون كله دما منقست فيدراليون سمعنا بريتوريا فريسيون زبل قوام جبرمات سينمهاب زعلم يمثل أبو شتتن زي تملسا جزءات تجراي فليستا بحالو تعدراو مدلوات الناقبرة كم زركب بأشحاد زغطر عطوات ناتنقاس أيام زركبو أبتسلمتي كمون باندوم معراب تجراي دما بأشحاد نزغطر قبت عطوات أمحرا ناي تدالو تعدراو سلطنن اورنتيشن انها كم زخوان ايو فيديو تزرقي حزرلو ازي اب معراب تجراين جنا اب مليان حرازي وطا كبابيتا تجراين زقبر زلو لعلو وتعدراو مقرابات دما اب وشت معاله كاب زركبو تخفافيلهم اب كبيد نحن سلطان زركبو مرح تحوعت زنصبارعوم زلو حرقنيا مغلصيتات سيبهم جبر مرسي فيدرال كون كم زخيل زقمتو وغنات አለው يوم اب تحت سممعنات بريتوريا ኮንካ ሰራዊት ትግራይ ናብ ፕሮግራም ዲዲአር ንከይኣቱ ሰራዊት ምፍራስ ጌርካ ይወሃቡ ዘለዉ መግለፂታት ኣብ ሚድያታት ድማ እቲ ሓደ ወገን ፈራሚ ስምምዕነት ፕሪቶሪያ ዝኾነ መንግስቲ ፌደራል እንታይ ዓይነት መልእኽቲ ከም ዘለዎ ነጋሪ ኣየድልዮን ዝብሉ ነቲ ኩነታት ዝከታተሉ ወገናት መንግስቲ ፌደራል ነቲ ስምምዕነት ብምሉእነት ክፍጸም ከም ዘለዎ እቶም ወረርቲ ሓይልታት ካብ መሬት ትግራይ ክወፁን ተመዛበልቲ ወገናት እውን ክምለሱ ብመሰረት ስምምዕነት ፖለቲካውን ዲፕሎማስያውን ጸቕጢ ኣብ ክንዲ ምፍጣር እቶም ኣብ ክልተ ዝተኸፈሉ መራሕቲ ሕወሓት ግን ብኣንጻሩ ዝኾኑ መርገፂታት ናብ ምንጽብራቕ ምእታዎም ትግራይ ካብ ዘለዋ ጭላንጭል ተስፋታት ዘውፅኡን ከም ህዝቢ ድማ ከቢድ ዋጋ ዘኽፍሉ ምዃኖምን ዘጥንቅዑ ምኽንያቱ ድማ ካብ ሓወልቲ ዝወሃቡ ዘለዉ መግለፂታት ኣብ መድረኻት ዝስምዑ ዘረባታትን ንስምምዕነት ሰላም ፕሪቶሪያ ዝጻብኡ መርገፂ ከም ዘሎ ብግልፂ ዘመላኽቱ ምዃኖም ብምጥቋም መንግስቲ ፌደራል አንጻር እቲ ኣብ ውሽጢ ግዝኣታት ትግራይ ዝገብሮም ዘሎ ወታደራዊ ንጥፈታት ምግባሩ መርሲ እዩ ዝህብ ዘሎ ይብሉ ተዓዘብቲ ከም ዝብልዎ መንግስቲ ፌደራል እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ብሻዕብያ ርክባት ይገብሩ ኣለዉ እዮም አንጻር ይንቀሳቐሱ ኣለዉ እዮም ዝብል ቅዋም ከም ዘለዎ እዮም እዚ ጨጉሪ ከይሓስካ መትሓዚ ጨጉሪ ከም ዝበሃል ፖለቲካዊ ሓድነት ትግራይ ተኸፋፊሉ ኣብ ሕማቕ ኩነታት ወዲቑን ኣብ ዘለሉ እዋን ምስ ዝኾነ ይኹን ደጋዊ ሓይሊ ውግንና ከም ዘለካ ኮይንካ ምቕራብ ንትግራይ ከቢድ ሳዕቤን ከም ዘለዎ ይኣምኑ ሻዕብያ ኣብ ትግራይ ካብ ዝፈጸሞም ገበን ጀኖሳይድ ሕዚ እውን ግዛኣታት ትግራይ ወሪሩ ኣብ ዝርከበሉ ኩነታት ከምኡውን ነቶም አንጻር ህልውናናን ሉዓላውነትናን ዝኾኑ ዕጡቓት ፋኖ ብፍሉይ ዝሕግዞም ኮይኑ ንዓቶም ይኹን ነቲ አንጻር መንግስቲ ፌደራል ይስለፍ ኣሎ ዝበሃል ዘሎ ጉጅለ ሕወሓት ደፊኻ ናብ 4 ኪሎ ተጓዒዝካ ስልጣን መንግስቲ ፌደራል ነቶም ሓይልታት ኣምሓራ ብምርካብ ኣብ መወዳእታ ድማ ንትግራይ ሙሉእ ብምሉእ ምጥፋእ ዝብል ስትራቴጂካዊ ኣጀንዳ ሒዙ ዝንቀሳቐስ ሓይሊ ኣሚንካ ምስላፍ እንታይ ዝብልዎ ፖለቲካ ይብሉ ወሃብቲ ርእይቶ ኣብ መቐለ ኣብ ገለ ሚድያታት ዘቐርቡ ወሃብቲ ርእይቶ ካብ ሻዕብያ ንላዕሊ ፌደራል እዩ ጸላኢና ዝብል ጎስጓስ ድማ ነዚ ከም ኣብነት የቕርብዎ እዮም ዝኾነ ኮይኑ ሕዝቢ ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ወፍሪ እምቢታ ኢሉ ዓመፅ ኣብ ትግራይ ንምክያድ ዝገብሮ ዘሎ ምድላዋት ንመንግስትነት ትግራይ ኣፍሪሱ ትግራይ ካብ ጎደና ተስፋን
ርሑቕ መጻእን ኣውፂኡ ናብ ኢድ ነቶም ነቲ ኩነታት ብድሕሪት ኮይኖም ዝደፍእሉ ዘለዉ ጸረ ትግራይ ዝኾኑ ሓይልታት ክትኣቱን እቲ ቅድሚ ሕዝን ብሓያል መኸተን ህዝቢ ትግራይ ደው ክብል ዝተገብረ ጥፍኣት ኩናት ትግራይ ጎቲትካ ምምጻእ ምዃኑ ስከፍቶኦም ይገልጹ እዮም ዘለዉ። እቲ ስምምዕነት ፕሪቶርያ መሰረት ጌርና ዘይተመለሱ ሕቶታትና ሰላማዊ ብዝኾነ መንገዲ ክንፍጽም ሕዚ እውን ብዘይምቁራጽ ሓቢርና ክንቃለስ ኣለና ዝብል ትግራዋይ ሓይሊ ግዝያዊ ምምሕዳር ብብሄራዊ ክሕደት ከሲስካ ምስቲ ኣንጻር ህላወን መንነትን ትግራዋይነት ዕድሚኡ ልክዕ እናሰርሐ ዝመፀ ሻዕብያ ሓቢርካ ክትቃለስ ምውሳን ምስቲ ተላፊኑ ግዝኣትካ መንጢሉ ንገበቲ ዘረከበ ሓይሊ እውን ከድካ ኢድ ነሲእኻን ዝኾነ ዓይነት ብሄራዊ ረብሓ ትግራይ ክተረጋገጽ ኣይተኸለን ኢኻ ይብሉ ተዓዘብቲ። ስለ ዝኾነ ድማ ሕዚ እቲ ጫፍ ወፂእ ናይ ደመኛ ጸላእቲ ህዝቢ ትግራይ ዝኾኑ ሓይልታት ፀዊዕኻ እቲ ትግራዋይ ዝኾነ ብሓሳብ ዝተፈለየካ ወገን ጆኖሳይዳላዊ ኩናት ዝመከተ ተጋዳላይ ደመኛ ጸላኢ ኢኻ ኢልካ ፈሪጅካ ዝግበር ዘሎ ጎስጓስ ዕብዳን እዩ ይብልዎ። ነዚ ድማ ኩሉ ትግራዋይ ክነቕሓሎም ከም ዘለዎም ኩሎም ጉጅለታት ኣካይዶኦም ንትግራይ ናብ ሓደገኛ ህሞት ዘእቱ ዘሎ ብምዃኑ ተነሓናሕቲ ውድባት ፖለቲካ ትግራይ ቃልሰን ክሕይላን ዘቐረብኦ መፍትሒ ሓሳባት እውን ናብ ተግባር ክሽረፍን መንእሰይ ድማ ትግራይ ነታ ብመስዋዕቲ ዘድሐና ዓዱ ካብ ዝተሓሰበላ ጥፍኣት ንክድሕን እቶም ሓደሽትን ተስፋ ትግራይን ዝኾኑ ብሄራውያን ውድባት ትግራይ ክሕግዝን መንግስትነት ትግራይ ክጠናኸርን እዩ ለበዋ ዘቕርቡ ዘለዉ። እቲ ብዶክተር ደብረጽዮን ዝምራሕ ጉጅለ ኣብ ከምዚ ሓደገኛ ውሽጣውን ከባብያውን ዞባውን ኩነታት ኣንጸላሊዋ ዘሎ ትግራይ ወፍሪ እምቢታ ኢሉ ኣንጻር እቲ ልዕሊ ሻዕብያ ደመኛ ጸላእየ ኢሉ ዝፈረጆ ግዝያዊ ምምሕዳር ዓመፅ ንምክያድ እዩ ዝንቀሳቐስ ዘሎ። ብኣንጻሩ ብኣቶ ጌታቸው ረዳ ዝምራሕ ሓይልን ግዝያዊ ምምሕዳርን ድማ ኣጥቂጡ ንመንግስታዊ ሓላፍነቱን ንጎኒ ገዲፉ ነቲ ብትግራይ ካብቶም ዘጋጥሙ ዘለውን ኣንጸላልዮሞ ዘለዉ ጥፍኣታት ንምክልኻል ኣብዚእቶ ዝበሃል ተግባራዊ ምንቅስቓስ ክገብር ኣይረአይን ዘሎ። ስለዚ እቶም ክልተ ጉጅለታት ንትግራይ ናብ ክፉእ መጻኢ ንምእታው ሓደገኛ ፀወታ ይገብሩ ብምህላዎም ኣብ ውሽጢ ትግራይ ይኹን ወጻኢ ዘሎ ትግራዋይ ብሓድነት ክቃለሶምን ትግራይ ካብ ተወሳኺ ክፉእ ጥፍኣት ንምድሓን ከይረፈደን ቃልሱ ክሕይል ከም ዘለዎን ለበዋታት ዘቐርቡ ዘለዉ። እቶም ኣብ ጸለምቲ ይኹን ምዕራብ ትግራይ ከምኡ እውን ገለ ክፋላት ደቡብ ትግራይ ዝረአዩ ዘሎ ሓደሽቲ ናይ ገበቲ ሓይልታት ምንቅስቓስ ድማ ብምኽንያት እቲ ኣብ መቐለ ዘሎ ፖለቲካዊ ውድቀት ስዒቡ ዝመጽእ ዘሎ ውፅኢት ምዃኑ እዮም ብዙሓት ይስማዕምዑሎም። ድሮናት ኢትዮጵያ ኣብ ሰማያት ኤርትራ ከም ድሌተን ይሕንብባ ከም ዘለዋ ተሰሚዑ ኣሎ። ኤርትራውያን ፍልፍላት ዜና ከም ዘረጋገጸኦ ናይ ኢትዮጵያ እየን ዝተባህላ ሰብ ኣልቦ ነፈርትን ካልኦት ወታደራዊ ነፈርትን ደሞነ ክሳብ ሰማያት ርእሰ ከተማ ኣስመራ ዝበጽሐ ዝንበያ ናገበራ ተራየን ኣለዋ ተባሂሉ ኣሎ። እቲ ዝንበያ ነፈርቲ ኢትዮጵያ ወታደራዊ ልኡኽ ስለያ ክኸውን ይኽእል ዝብላ እተን ፍልፍላት ዜና ኤርትራ ካብ ኣፍልጦ መንግስቲ ኤርትራ ወፃኢ ከመይ ገይረን ናብ ናይ ካሊእ ሉዓላዊት ሃገር ክበራ ክኢለን ድማ ኣዘራራቢ ገይርዎ ኣሎ። ኤርትራ ነዘን ናይ ኢትዮጵያ ዝተባህላ ነፈርቲ ንምግታዕ ይኹን ግብረ መልሲ ዘይሃበትሉ ምኽንያት ዓቕሚ ምክልኻል ኣየር ስለ ዘይብላ ወይስ ስልታዊ ስቕታ ንጹር ኣይኮነን እዩ። ብወገን ኢትዮጵያ ጉዳይ ቀይሕ ባሕሪ ነኺሳ ዝሓዘቶ ኮይና ናብ ዓሰብ ኣብ ዝኾነ እዋን ክትወፍር ትኽእል እያ ዝብሉ ስጋኣታት እናዓበየ እዮም ዘለዉ። ሕቶ ኣፍ ደገ ባሕሪ ኢትዮጵያ ኤርትራ ሙሉእ ብምሉእ ተቐባልነት ዘይብሉ ሓሸውየ እዩ ክብል መንግስቲ ኤርትራ ቅድሚ ዓመት ብዕሊ ገሊጽዎ እዩ። ይኹን እምበር መንግስቲ ኢትዮጵያ ጉዳይ ቀይሕ ባሕሪ ንኢትዮጵያ ናይ ተፈጥሮ መሰላ እዩ ኣብ ዝኾነ ይኹን ኩነታት ክተዓውቶ እያ ዝብል ተሪር መርገጺ እናንጸባረቐ እዩ ዝርከብ። ነዚ ስትራቴጂካዊ መደብ ኢትዮጵያ ድማ ብምንታይ ምኽንያት ክትውልዖ ትኽእል ዝተፈላለዩ ኣመተታት እዮም ዘቐርቡ ዘለዉ። ኣብዚ እዋን ብወገን ሚድያታት ኢትዮጵያ ጉዳይ ሰራዊት ኤርትራ ወሪሩ ዝሓዘን ግዝኣታት መሰረት ብምግባር ኤርትራ ንሉዓላውነት ኢትዮጵያ ብሓይሊ ጎቢጣ እያ ዘላ ዝብሉ ዜናታት እናሰርሓ እየን ዝርከባ። ሽሕ እኳ ብዕድመ መንግስቲ ኢትዮጵያ ናብ ትግራይ ኣትዩ ጆኖሳይድ ዝፈጸመ ኤርትራ ድሕሪ ስምምዕነት ፕሪቶርያ ግን ንክወፅእ ግዴታ ተቐሚጥዎ ንመንግስቲ ፌደራል ሓላፍነት ተዋሂብዎ እዩ። ይኹን እምበር ዛጊድ ምእንተ ትግራይ ኢሉ ዘተግብሮ ኣይኮነን። ፌደራል ሕዚ ግን ብምኽንያት እቲ እናዓበየ ዝኸይድ ዘሎ ወጥሪ ጉዳይ ክልቲኦም መንግስትታት ካብ ብወገን ኢትዮጵያ ሰራዊት ኢትዮጵያ ካብ ሉዓላውያን ግዝኣታት ኢትዮጵያ ይውፃእ ዝብል መፀዋዕታ ክቐርብ ከም ዝኽእል እዩ ዝግለጽ ዘሎ። ክቡራት ተኸታተልቲ ንሎማዓንቲ ዝበልናዮም ዜናታት ነዚኦም መስሉ ነይሮም። ስለ ዝተኸታተልኩምና ኣዝና እንዳመስገንና ላይክ፣ ሼር፣ ሳብስክራይብ ንምግባር ድማ ቤተሰብና ክትኮኑ ንዕድም።